ጨው ዘይብሉ መግቢ ልበወለድ ዛንታ ቀዳማይ ክፋል ዮናስ እቲ ምስ ሰለስተ ደቂ ኣንስትዮ ፍቕሪ ፈቲኑ ምዃን ዝኣበዮ ዮናስ ንፍቕሪ ካብ ዝሰናበታ ድሮ 2 ዓመት ኣቁፂሩ ነበረ። ካብ ዕለታት ሓደ መዓልቲ ግን ክድቅስ ኢሉ ዝሑል ሙዚቃ ወሊዑ ኣብ ዓራት ተጋዲሙ እንከሎ ኣብታ ምሸት እቲኣ ከዓ ሞባይሉ ናይ ፌስቡክ መሰንጀር መሰጅ መጸቶ። እቲ መልእኽቲ ካብ ሓንቲ ሳሩን እትበሃል ጓል ነበረ። ዮናስ ኣብ ፕሮፋይላ ኣትዩ ስእላ ይፍትሽ እሞ ሬዋ ዘይፈልጥ ሓዳሽ ጓል ኮይና ጸንሐቶ። እታ ሳሩን ዝጸሓፈትሉ መልእኽቲ ካብቲ ልሙድ ሃይ ዝብል ኩሉ ግዜ ዝመጾ ጽሑፋት ዝተፈልየ ነበረ። ሰላም ዮናስ፣ እቲ ኣብ ዝሓለፈ ፖስት ዝጸሓፍካዮ ሓሳብ ኣንቢበዮ፣ ግን ሓደ ዓብይ ጌጋ ነይርካ ትብል ነበረት። ዮናስ ብባህሪኡ ሰብ ጌግኡ ክነግሮ ከሎ ብዙሕ ኣይፈቱን እዩ ዝነበረ። ብናይዛ ጓል እዚኣ መልእኽቲ ግን ከይተሰናበደ ብትብዓት ኣብ ክንዲ ዝሓርቕ እኳ ደኣ ክፈልጣ ሃንቀውታ ኣሕደረሉ። ዮናስ ቅድሚ ሰላምታ እንታይ እዩ እቲ ጌጋ ኢሉ መለሰላ። ኣይደንጎየትን ሳሩን እውን እቲ ጌጋኻ ዓለም ብዘይ ፍቕሪ ክትንበር ትኽእል እያ ኢልካ ምሕሳብካ እዩ። ፍቕሪ ንዓና ንደቂ ሰባት ልክዕ ከምቲ ጨው ንመግቢ እያ። ነገር ግን መግቢ ጨው እንተዘይሃሊካ ትበልዖ ኢኻ፣ ጣዕሚ ግን የብሉን በለቶ። ዮናስ ኣብ ክንዲ ንመልሳ መልሲ ዝህበሉ የዳው ኣብ ልዕሊ ስክሪን ሞባይሉ ኣንጠልጢለን ደው በላ። እዛ ጓል እዚኣ ካብቶም ናይ ፌስቡክ ታራ ሰባት ዝተፈለየት ምዃና እውን ተረድአ። ዮናስን ሳሩንን ካብታ ምሸት እቲኣ ጀሚሮም ምሸትን ንግሆን ብጽሑፍ ምዕላል ሓሳብ ንሓሳብ ካብ ምልውዋጥ ሓሊፎም ናብ ፍቕራዊ ዕላል ገጾም ክሰጋገሩ ጀመሩ። ድሕሪ ናይ ሓደ ሰሙን ምጽሓሓፎም ግን ንዮናስ ሓደ ዓብይ ፈተና ገጠሞ። ምስ ሳሩን ብጽሑፍ ጥራዮም ዝፋለጡ። ካብ ዕለታት ሓደ መዓልቲ ሳሩን ሃየኒ ጽባሕ ሰዓት 4 ድሕሪ ቀትሪ ኣብቲ ማእከል ከተማ ዘሎ ዓብይ ቤት መግቢ ክንራኸብ ንኽእል ዲና ኢላ ሓተተቶ። ኣስዕባ ቢላ እውን የኒ መልስኻ ሕራይ ንራኸብ እንተደኣ ኮይኑ ሓንቲ ቅድሚ ኩነት ኣላትኒ በለት ሳሩን። ዮናስ ልቡ ክትሃርም ጀመረት። ክሰምዓ ብጣዕሚ ህንጡይነት ትፈጠረሉ። ሕራይ እንታያ እታ ቅድሚ ኩነት ኢሉ ክትነግሮ ብተርባፅ እንዳተጸበየ ሕቶ ኣቕረበላ። ሳሩን ዝሃበቶ መልሲ ንዮናስ ፈጺሙ ካብ ዝገመቶ ወጻኢ ነበረ። ጨው ዘይብሉ መግቢ ልበወለድ ዛንታ ካልኣይ ክፋል ይቕጽል።